እትሰዓት ንጉሆይ ነይሩ ናይ ከራች መዕርፎ ነፈርቲ ብደቂ ሰባት ተመሊኡ ዘሎ ኣብ ስራሕ ተዋፈሩ ነገርቲ ኣብ ምህሮ ዝርከቡ ተምሃሮ ምስ ቆልዑት ዝሓቆፉ ኣደታት ኩሎም ናብ ጉዕዞም ምጽዳፍ እዮም ዝርከቡ እቲ በረራ ቁጽሪ 231 ናብ ኢስላማባድ ንምጓዓዝ ተዳልዩ ኣብዚ ኩሉ ዕግርግር መንጎ ግና ሓደ ሰብ ይኣቱ እዚ ሰብ ዕድሚኡ እውን ናብ 50 ጽጋዕ ነይሩ ገጹ ብፀሓይ ጸምለወን ጸጉሩ እውን ሓጺር ነይሩ እቲ ገይርዎ ዘሎ ሸሚዝ እውን ኣዝዩ ዝመንመነ ኣብ ልዕሊኡ ዝገበረ ኮት ድማ ካብ ሰብ ተለቀሐ ይዝመስል ኣካይዱ እውን ኣዝዩ ዝሑል ነይሩ እቲ ናይ በረራ ትኬት ኣርዩ እውን ናብ መቐመጢኡ ይኣቱ ኣብ ጎኑ ኮፍ ኢላ ዝነበረት ሓንቲ ጓል ግና ሕማቕ ብዝኾነ ንዕቐት ንኸይትሪኦ ገጻ ሸፊናያ እዚ ሰብ ናብ ገጽ እንትገብር እውን ኣብ እንዳጓሓፍ ዘሎ ብዝመስል መልክዑ ጨና እናገበረት ንርእሳ ካብዚ ሰብ ክትርሕቕ ይዝረአ ኣብቲ ካልእ ኣንፈት ኮፍ ኢሉ ዝነበረ ሰብ ድማ ባድልኡ ገይሩ ነዚ ሰብ ክስሕቆ ይጅምር እዛ ናይዛ ፕሌን ሆስተስ ማሂራ እውን ናብኡ ብምኻድ በቲ ናይ ስርሓ ልምዲ ትሕትና ብተመልኦ የቕሬታ ትኬት ዶ ክሪኦ ክትብል ሕቶ ተቕርበሉ እዚ ሰብ እውን ስቲፊ ዝበሃል ኣዝዩ ሓፊሩ ድማ ነቲ ትኬት ይህባ ኩሉ ነገር እውን ልክዕ ስለ ዝነበረ ማሂራ የቐንየለይ እትደልዮ ነገር እንተሃልዩ ግና ጸዋዓኒ ኢኻ ብምባል ገዲፋቶ ትኸይድ ስቲፍ ገጹ ናብቲ መስኮት ገይሩ እናሓሰበ እንከሎ ሃንደበት ሓደ ሰብ ካብ ድሕሪት ብምምጻእ ሲፍራማን ንስኻ ዲኻ ክብል ሓቶ እዚ ሰብ ኢምራን ኪዩ ዝበሃል ቅድመ ዓመታት እውን ምስ ስቲፍ መማሃርቲ እዮም ነይሮም ብምቕጻል እውን ኢምራን ንስኻ እኮ ንፉዕኻ ነርካ ዝብል ላግጽት ተመልኦ ዘረባ ክዛረብ ይጅምር ኣብቲ ቀደም ናይ ክፍልና ንፉዕ ሰብ ነርካ ሕጂ ግና ኣብ ናይ ኢኮኖሚ ክፍሊ ናተጋዓዝካ ኢኻ ዝብል ዘረባ ክዛረቦ ቅጽል ስቲቭ እውን ልስሉስ ብዝኾነ ድምፂ ህይወት ዝደለናዮ ትኸልአናያ ዘልየና ግና ትህበናያ ዝብል መልሲ ይቦ ኢምራን ናስሓቐ ናይ ባዕለይ ዝኾነ ትካል ኣብ ዱባይ ላቡር ኢሉ ናብ ሃራቺ ቢሮታት ኣለውኒ ንስኻ ግና ከምዚ ተኸዲንካ ዋላ ሓንቲ ለውጢ ዘይብልካ ረኺበካ ክብል ይዛረቦ ስቲቭ ግና ዋላ ሓንትን ከይመለሰ ተሚሉ ክሰምዕ ቅጽል እዚ ፕሌን ድማ ብሰላም ናተጋዓዘ ነይሩ ኩሎም ኣብቲ ውሽጢ ዘለዉ እውን ብሰላም መገዶም እናገበሩ እዮም ሃንደበት ግና እዚ ፕሌን ክንገላታዕ ይጅምር ቀስና በለውን ሓይሉ እናወሰኸ ክመጽእ ይጅምር ናይቲ ፕሌን መብራህቲ እውን ክጠፍእን ክበርህን ድሕሪ ምጽንሑ ድሕሪ ሒደት ግዜ ሙሉእ ንሙሉእ ብምጥፋእ ጸልማ ትኸውን ድሕሪ ንእሽተይ ግዜ እውን ናይ ሓደጋ ልቺ ተወሊዖም እዮም ኣብዚ ፕሌን ውሽጢ ናይ ፍርሒ ስምዒት ወሲኹ እዩ እዛ ሆስተስ ማሂራ እውን ኣብ ኢንተርቡኩም ድምጻ ክተስምዕ ትጅምር ንሱ እውን ክቡራት ዓማዊል ንእሽተይ ሓደጋ ስለ ዘጋጠመ ኣብ ዘለኹሞ ቀበትኹም ግበሩ ዝብል ፍርሕት ተመልኦ ድምፂ እዩ ነይሩ እቲ ረብሻ እውን ድሕሪ ሒደት ደቂቕ እናወሰኸ ክመጽእ ኪሉ እዩ እዞም ተሳፈርቲ ድማ ኣብ ዘለውዎ ኮይኖም ኣእዳዎም ልቦም ብምድጋፍ ጸሎት ክገብሩ ይጅምሩ ኣብዛ ቅጽበት እውን ናይ ወዲ ሰብ ሃብቲ ይኹን ኩርዓት ዋጋ ቢስ ኮይኑ እዩ እቲ ብሃብቱ ክምካሕ ጸንሐ ኢምራን እውን ገጹ ጸዊጉ ኣብ ጭንቃት እዩ ዝርከብ እታ ብጨና ዝፈንፈነቶ ጓል እውን ኣብ ብኽያት እያ ዘላ ነታ ሞቶም እናተጸበዩ ከለዉ ድማ ሓደ ነገር ከጓነፍ ኪሉ እዩ ንሱ ድማ ባሂር ካብቲ ናይ ፓይሎት ክፍሊ ብቁጥፍ ትወጽእ እሞ ኣዝዩ ፍርሒ ብተመልኦ ስምዒት ካብቶም ዓማዊል ዶክተር እንድሕር ዳሃልዩ ክትሓትት ትጅምር በጃኹም ኢላ እናለመነት እንኮላ እውን ሓደ ሰብ ካብ ድሕሪት ይለዓል እሞ ኣነ ዶክተር ክብል ይዛረብ ናብቲ ፓይሎት ተጓይ ብምኻዱ እውን ዝከኣሉ ዋላ እኳ እንተፈተነ ኣዝዩ መሕዘኒ ዝኾነ ዜና ሒዙ ይመጽእ ካፒቴን ስትሮክ ገይሩ ርእሱ ስሒቱ እዩ ዝርከብ ሕጂ ነዛ ፕሌን ከብረራ ይከኣለን ብምባል ተስፋ ቆረጽ ብዝኾነ ድምፂ ይዛረቦም ኣስዒባ እውን እዛ ሆስተስ ማሂራ ፕሌን ከብረር ዝኽእል ሰብ ይህሉ ዶ ክትብል ክትሓትት ትጅምር ተስፋ ብዘቆርጽ ድምፂ እውን ሞትና ክንጽበይና እናበሉን ከለው ሃንደበት ካብቲ ዝረስዕዎ መቐመጢ ሓደ ድምፂ ይወጽእ ንሱ እውን ህዱእ ብዝኾነ ድምፂ ኣነ ክእል ብዝብል ነይሩ ብድሕሪ እውን ኩሎም ተሳፈርቲ ብጥርጣረ ዓይኒ ክጥምትዎ ጅምሩ ኢምራን እውን ኣስዒቡ ካብቲ ኮፍ ዝበሎ ተላዒሉ ንስኻ ክዳን እውን ክትዕድግ ዘይትኽእል ሰብ ኢኻ ክትቀትለና ድዩ ሓሳብካ እናበለ ብቁጣዕ ክዛረብ ይጅምር ስቲቭ ግና ዋላ ሓደ መልስን ከይሃበ ካብ ወንበሩ ይለዓል እሞ ማሂራ እውን ብጥርጣረ ዓይኒ እናጠመተቶ ህድእ ብዝበለ ድምፂ ክቡር ዓሚል ርግጸኛ ዲኻ ክትብል ትሓቶ ስቲቭ እውን ብርእሱ ገይሩ እወ ክብል ይምልሰላ ቅጽል ኣቢሉ ድማ መበሪ ፕሌን ነይረ ቅድሚ 10 ዓመታት ኣብዚ ስራሕ ክሰርሕ ጸኒሐ ኢሉ እናተዛረበ ሃንደበት ካብቲ ናይ ሓጋዚ ፕሌን ክፍሊ ዝኾነ ይኹን ልምዲ ዘለዎ እንትኾይኑ ሕጂ ስደዱለይ ክብል ይስማዕ እቶም መሳርሕታት ፌል እናገበሩ እዮም ንብሕታይ ክእሎን ክብል እታ ናይ መወዳእታ ጻዊዕ ትገብር ስቲቭ እውን ናብቲ ክፍሊ ክጓዓዝ ይጅምር
ስፍራማን ክብል ድማ ሓደ ኣረጊት ክሓስብ ይጅምር። ሓንቲ ሆስተስ እውን ሲፍራማን ቅድሚ ዓመታት ካብ ናይ ባሕሪ ሓደጋ ፕሌን ዘድሓነ ሰብ ደይኮነን ክትብል ተዛሪባ እያ። ሃንደበት እውን እቲ ናይ ንዕቀት ዓይኒ ናብ ኣድናቆት ክልወጥ ጀሚሩ እዩ። ስቲቭ ናብቲ ክፍሊ ቅድሚ ምእታው ንሒደት ካሊእ ጠጠው ይብል። ነዛ ንእሽተይ ቦርስኡ ብምውፃእ ድማ ሓደ ዝኣረገ መነፀርን ምስ ዩኒፎርም ኮይኑ ተለዓለ ፎቶን ካብቲ ቦርሳ ይውፅእ። ኣብዛ ሰዓት እውን ዓለም ዝረስዖ ጀግና ናብ ስርሑ እናተመልሰ እዩ ዘሎ። ናብቲ ፓይለት ውሽጢ ብምእታው እውን ብዘይ ዋላ ሓደ ስንባደ ኣብቲ መቐመጢ ኮፍ ይብል። ካብኡ ድማ ሄድሴት ብምግባር ድምፁ ይስምዕ። ናይ ካራጃ መቆፃፀሪ መዕርፎ ንፈርቲ እዚ ካፒቴን ስፍራማን እዩ። ናይ ሓደጋ ግዜ መዕረፊ የድልየና ኣሎ ክብል እንትስማዕ በቲ ድምፂ ተስፋ ዝገበሩ ሰባት ብቕፅበት ክሃዱ ይጅምሩ። ኮይኑ ግና እቲ ኩናት ገና እናፈለመ እዩ። እቲ ንፋስ ኣዝዩ ሓያል እዩ ነይሩ። ነጎዳ እውን መፍርሒ እዩ ዘሎ። እቶም ናይዛ ፕሌን መሳርሕታት እውን ሓደ ብሓደ ኣብ ምብልሻዎም ዝርከቡ። እቲ ስክሪን እውን ክጠፍእን ክበርህን ጸኒሑ እዩ። ኣብዚ ሰዓት እውን እዚ ሓጋዚ ፓይለት ኣዝዩ ፈሪሑን ተጨኒቑን እዩ ነይሩ። ኣብዚ ኩሉ ውሽጢ ኮይኑ ግና ሲፍራማን ልክዕ ከም እምኒ ክጸንዕ ጀሚሩ እዩ። ንብዙሕ ዓመት ካብዚ ስራሕ ተኣልዩ እኳ እንተጸንሐ እቲ ናይ ምብራር ስርዓት ግና ዝረስዖ ኣይመስልን። ነቶም መሳርሕታት ብጽኑዕ እምነትን ትብዓትን ሒዝዎም ጸኒሑ እዩ። ነቲ ሓጋዚ እውን ትእዛዝ ክህቦ ጅምር። እቲ ሰባት ክንዕቅዎ ጸንሑ ሰባይ ኣብዚ ሕጂ ናይ 200 ሰባት ህይወት ኣብ ኢዱ ሒዝዎ ይዝርከብ። እቲ በረራ እውን ድሕሪ እዚ ሰባይ ገልታዕታዕ ዘይኮነስ ጽምዋ ዘለዎ ናይ ትሪፕ ጉዕዞ እዩ ዝመስል። ነዛ ኣውሮፕላን እውን ምስቲ ንፋስ ይኹን ማዕበል ብሓደ ከሰማምዖ ጀሚሩ እዩ። ነቲ ንፋስ ተረዲኡ እውን ናብ የማን ክጎቶ እንከሎ ቀስ ኣቢሉ ናብ ጸጋም ክስሕቦ ጀሚሩ እዩ። ነዚ ኩሉ ናይ ተፈጥሮ ጸገም ተረዲኡ ብልሕብ እተመልኦ ብቕዓት ክገንሓ ጀሚሩ እዩ። ኣብ ደገ ኮይኑ ንዝርኢ እዚ ፕሌን ኣብ ሞትን ሕየትን ዘሎ እዩ ዝመስል። ኣብቲ ውሽጢ ግና እዚ ሰባይ ህድእ ብዝበለት ተሓሳስባ ነቲ ዘይከኣል ነገር ኣብ ምፍጻም እዩ ዝርከብ። ኣብቲ ፕሌን እውን ሓደ ሓደ እንትበኽዩ ሓደ ሓደ ድማ ኣብ ጸሎት እዮም ነይሮም። ብምቕጻል ግና ናይ ስቲቭ ድምፂ ካብቲ ውሽጢ ክስማዕ ይጅምር። ንሱ ድማ ከምዚ ዝብል እዩ ነይሩ። ክቡራት ዓማዊል እዚ ካፒቴን ስፍራማን እዩ። ኣብ ከቢድ ናይ ኣየር ክሊማ ኢና ንርከብ። ኮይኑ ግና ኣብ ትሕቲ ቁፅጥር ኮይኑ እዩ። በጃኹም ኣብ ዘለኹሞ ብምዃን ክትሃዱ እየ ዝሕብር። ኣብ ቀረባ ድማ ብሰላም ክንዓርፍ ኢና ክብል ተዛሪቡ እዩ። ሽዑ ድማ ኣብቲ ውሽጢ ዝነበረ ዓውዓውታ ክንክ ገይርዎ እዩ። ብድሕሪኡ እውን ብዘይ ምንም ምድንጋጽ ናብ ታሕቲ ከውርዳ ይጅምር። እዚ ፕሌን ኣብቲ ጽርግያ ጎማ ኣውፂኡ ጠጠው እንትብል ንሒደት ሰኮንድ እዞም ተሳፈርቲ እትን ብምባል ብሂወት ምትራፎም ጥራይ ኣዝዮም ክድንቑ ገይርዎም እዩ። ሓደ ሰብ እንተጣቕዑ እውን ኩሎም ተሳፈርቲ ብታሕጓስ ከጣቕዑ ይጅምሩ። እታ ብጨና ኮሪዓትሉ ዝነበረት ጓል እቲ ገጻ ብንብዓት ተሓጺቡ ኣዝየ ዘመስግን ክትብል ተሰሚዓ እያ። ስቲቭ ካብቲ ክፍሊ እንትወፅእ ከምዘይተጸበየን ነይሩ። እቲ ናይ ቀደም መሓዙ ኢብራ እውን ገጹ ንብዓት ተሓጺቡ ናብኡ ክመጽእ ይጅምር። እእዳው ጨቢጡ እውን ስቲቭ ኣይተሓዘለይ ተጋገየ በጃኻ ይቕረ ግበረለይ ክብል ክምሕፀኑ ይጅምር። ስቲቭ ግና ጸገም የለን ኩላትና ንርስዕ ኢና ኢሉ እናተዛረቦ እንከሎ ናይቲ ኣየር ሓላፍን ብዙሓት ጋዜጠኛታትን ብቕልጡፍ ናብቲ ቦታ ይመፁ። እቲ ናይዚ ኣየር ሓላፍ እውን ካፒቴን ስፍራማን ናይዚ ኣየር ቦርድ ክረኽበካ ይደልዩ ክብል ሕቶ ቅርበሉ። ቅድሚ 10 ዓመት እውን ብናይ ፓኪስታን ስሕተት እዚ ትካል ብሓሶት ካብ ስርሑ ከም ዝሰጎጎ ይፍለጥ እዩ። ኮይኑ ግና ሕጂ ክእርሞ ከም ዝደሊ እናገለጸ እዩ። ኮይኑ ግና እዚ ካፒተን ናብቶም ህዝቢ እናጠመተ ዩኒፎርመይ ወሲዶም ሞዮም ነቲ ትብዓተይ ግና ክሕድጉን ይከኣሉን። ኣነ ካብቲ ተኸደንክዎ ክዳን ንላዕለየ ኩለኹም ካብ ድቃስኩም እንትላዓሉ ተባዓት ብምዃን ተበገሱ ክብል መኽሪ መሳሊ ለጊሱ እዩ። ኩሎም ተሳፈርቲ እውን ካብቲ ተቐመጥዎ እናተላዕሉ ጣቂዕት ገይሮም ሓጎሶም ክገልጹሉ ይጅምሩ። እዛ ሆስተስ ማሂራ እውን ናብኡ ብምኻድ ኢዱ ትጭብጦ እሞ ኣዝየ ዘመስግን ክትብል ሓጎሳ ትገልጻሉ። ስቲቭ እውን ፍሽኽ ብምባል ንዓኽ እውን ኣዝየ ዘመስግን ኢሉ ሓጎሱ ይገልጸላ። ኣብ ዝቕጽሉ መዓልትታት እውን ናይ ስቲቭ ዜና ኣብ መላእ ዓለም ክስማዕ ጀሚሩ እዩ። እዚ መዕርፎ ነፈርቲ እውን ብዕላዊ ቅሬታ ብምሕታት ናብ ስርሑ ንክምለስ ገይርዎ እዩ። ንሒደት ሰዓታት ወዲ ሰብ ብኽዳኑ ዘይኮነስ ብልቡ ክልካዕ ከም ዘለዎ ዝመሃረ ተግባር ኮይኑ ሓሊፉ እዩ። ንዓኻትኩም ዝሃበኩም ትምህርቲ እውን ኣብ ናይ ኮመንት ቦታ ግደፍለይ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ።